ጋዜጣው መግለጺ ስቴት ሚኒስተር ንግስነት ስዑድ ዓረብ ንጉዳያት አፍሪቃ ምስ ናይ 9 ጥሪ ሕታም ጋዜጣ አሸርቅ አልአውሰጥ ኣብ ዘካየዶ ንስትራቴጂካዊ አገዳስነት ቤት ምኽሪ ምስ ቀይሕ ባሕርን ወሽመጥ ዓድንን ዝደወባ ሃገራት ዝምልከት ነዊሕ ቃል ምሕትት ካብቲ ቀንዲ ጉዳይ ተኣልዩ ብዛዕባ ፍታሕ ግጭታትን ጎንፅታትን ኣብ አፍሪቃ ንተራ ቀንዲ ተዋሳእቲ ዘናእስ መግለጺ ሂቦ ኣብ መግለጺኡ ንግስነት ስዑድ ዓረብ ኣብ አፍሪቃ ኣብ መንጎ ኣሕዋት ንዝለዓል ጎንፅታት ንምፍታሕ ንእተካይዶ ጻዕሪ ብምጥቃስ ኣብዚ ጉዳይ እዚ ንግስነት ስዑድ ዓረብ መሪሕ እስላማዊ ተርኣት ትጻወት ከም ዘላ እቲ ናይ ፈለማ ፍረ ጻዕራ ድማ ታሪኻዊ ስምምዕ ሰላም ኤርትራን ኢትዮጵያን እዩ ይብል እዚ መግለፂ እዚ ምስ ኣማዓባብላን ሓቅታትን ናይቲ ታሪኻዊ ስምምዕ ዝኾነ ምትእስሳር የብሉን ዋላ እኳ ንሰናይ ድሌት ኣህጉራውያን መሻርክትና ሞጎስ ክንህብ ንቡር እንተኾነ ንኣፍሪቃን ብኣፍሪቃ ዝተመዝገቡ ዓወታትን ነፊጉ ዘየሎ ዛንታ ዝፀዊ ዘይግቡእ ጥራይ ዘይኮነ ንምስሊ ንግስነት ስዑድ ዓረብ እውን ብኣሉታ ዝጸሉ እዩ